ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ኣሜሪካ ብዛዕባ እቲ ናይ መቐለ ኤምባሲ ዝተባህለ መልሲ ምሃባ፣ ሱዳን ምስ ሩስያ ምልዛባን ምስምማዓን፣ ኣብ ዙር ሩዋንዳ ናትናኤል ተስፋጽዮን ገና ብጫ ማልያ ዓቂቡ ምህላዉ፣ ኣብ መንጎ ዩክሬንን ሩስያን ዝካየድ ዘሎ ውግእ ዘሎ ሓድሽ ዜናታትን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዝሓለፈ ቀረባ መዓልታት ኣሜሪካ ኣብ መቐለ ኤምባሲ ከፊታ ተባሂሉ ዝተዘርግሐ ዜናታት ካብ ሓቂ ዝረሓቐ ኣብ ባይታ ዘየለ ዜናታት ከም ዝኾነ መንግስቲ ኣሜሪካ ኣፍሊጡ። ኣብ ዝሓለፈ ቀረባ መዓልታት ምንጩ ሓንቲ ብቋንቋ ኣምሓርኛ ጽሑፋታ እትዝርግሕ መርበብ ሓበሬታ ዝኾነ ኣብ መቐለ ኣሜሪካ ኤምባሲ ከፊታ ዝብል ዜናታት ተዘርጊሑ ዝነበረ ኮይኑ፣ ነዚ ኣመልኪታ ከኣ ማዕከን ዜና ሮይተርስ መጀመርያ ባዕላ ብዝገበረቶ ምጽራያት መንግስቲ ኣሜሪካ ኣብ መቐለ ትግራይ ኤምባሲ ወይ ድማ ካልእ ምስ ኤምባሲ ዝመሳሰል ቤት ጽሕፈት ከም ዘይብሉ ክተረጋግጽ እንከላ፣ ነዚ ባዕላ ዝገበረቶ ምጽራያት መሊሳ ንምርግጋጽ ድማ ንመንግስቲ ኣሜሪካ ብዛዕባ እቲ ጉዳይ ሓበሬታ ክህቡ እያ ሓቲታ። ከም ግብረ መልሲ ድማ ወሃቢ ቃል ሚኒስትሪ ወጻኢ ጉዳያት ኣሜሪካ ኣብዚ እዋን ኣብ መቐለ ከምዚ ዓይነት ቤት ጽሕፈት ንምኽፋት ዝኾነ መደብ የብልናን ብምባል ነቲ ብመንገዲ ማሕበራዊ ገጻት ኢንተርኔት ክዝርጋሕ ዝቐነየ ዜና ካብ ሓቂ ዝረሓቐ መሰረት ዘይብሉ ክብል መልሲ ሂበሉ ኣሎ። ከም ዝፍለጥ ኣሜሪካ ኣብ ኢትዮጵያ ንዓ ዝውክላ እንኮ ሓደ ኤምባሲ ኣብ ርእሰ ከተማ ኢትዮጵያ ኣዲስ ኣበባ ጥራይ እዩ ዝርከብ። ምክትል ኣቦ ወንበር ልኡላዊ ቤት ምኽሪ ሱዳን ጀነራል መሓመድ ሓምዳን ዶግሎ ናብ ሩስያ ምብጻሕ የካይደሉ ኣብ ዘሎ ግዜ ምስ ላዕለዎት ሓለፍቲ ሩስያ ተራኺቡ ከም ዘተየን ኣብ መንጎ ሱዳንን ሩስያን ዘሎ ምሕዝነት ንምዕሟቕ ድማ ከም ዝተሰማምዐን ተገሊጹ። ብመሰረት መንግስታዊ ማዕከን ዜና ሱዳን ዝኾነ ሱና ኣውጺእዎ ዘሎ መግለጺ፣ ጀነራል መሓመድ ሓምዳን ዶግሎ ወይ ሕሜቲ ምስ ኣቦ ወንበር ቤት ምኽሪ ጸጥታ ሩስያ ከምኡ ድማ ኣማኻሪ ፑቲን ምስ ወጻኢ ሃገራት ኣብ ዝግበር ወተሃደራዊ ምትሕብባር ዝኾነ ኒኮላይ ፓትሩሼቭ ተራኺቡ ኣብ ሓበራዊ ምትሕግጋዝ ሩስያን ሱዳንን ኣብ ዓለም ለኻዊ መድረኻት ኣመልኪቶም ከም ዘተዩ ተገሊጹ። እዞም ክልተ ሰበ ስልጣን ኣቐዲሞም ነቲ ሩስያ ምስ ሱዳን ገይራቶ ዝነበረት ናይ ቆጠባ፣ ዲፕሎማሲ፣ ፖለቲካውን ጸጥታውን ምሕዝነት፣ ምልውዋጥ ሞያ፣ ምዕላም፣ ዓቕሚ ሰብ ምህናጽ ከምኡ ድማ ምልውዋጥ ቴክኖሎጂ ዝምልከት ውዕላት ከም ብሓድሽ ግብራዊ ክኸውን ኣለዎ ኢሎም ከም ዝተዘራረቡ እዩ ተገሊጹ። ምክትል ኣቦ ወንበር ልኡላዊ ቤት ምኽሪ ሱዳን ኣብዚ ናብ ሩስያ ገይርዎ ዘሎ ዑደት ምስ ሚኒስትር ወጻኢ ጉዳያት ሩስያ ሰርጌይ ላቭሮቭ እውን ዝተራኸበ ኮይኑ፣ ምስ ምክትል ቀዳማይ ሚኒስትር ሩስያ ኣሌክሳንድሮ ኖቫክ ተራኺቡ እውን ኣብ መንጎ ሱዳንን ሩስያን ዘሎ ዲፕሎማስያዊ ርክባትን ምሕዝነትን ኣመልኪቱ ከም ዘተየ ተገሊጹ ኣሎ። ከም ዝፍለጥ ሩስያ ብዕለት 25 ጥቅምቲ ኣብ ሱዳን ዕልዋ መንግስቲ ካብ ዝግበር ኣትሒዛ ንወተሃደራዊ መሪሕነት ሱዳን ኣብ ዓለም ለኻዊ መድረኻት ደገፍ ክትህብ ጸንሐት ኮይና፣ እዚ ምክትል ልኡላዊ ቤት ምኽሪ ሱዳን ድማ ነቲ ዘሎ ምሕዝነት ንምዕሟቕ ናብ ሩስያ ኮይዱ ከም ዘሎ እዩ ብወገናት መንግስታውያን ማዕከናት ዜና ሱዳን ዝቃላሕ ዘሎ። ሎሚ ኣብ ዝተኻየደ ሻውዓይ መድረኽ ዙር ሩዋንዳ 2022 ተቐዳዳማይ B&B ሆቴልስ ፈረንሳዊ ኣላን ክዕወት እንከሎ፣ ሓምሻይ ኮይኑ ውድድሩ ዝዛዘመ ተቐዳዳማይ ጋንታ ኣንድሮኒ ጂያካቶሊ ናትናኤል ተስፋጽዮን ትማሊ ንዝተረከበ ብጫ ማልያ ዓቂቡ ኣሎ። ተቐዳደምቲ ካብ ከተማ ኪጋሊ ከባቢ ኒያሚ ራምቦ ተበጊሶም 152.6 ኪሎ ሜትር ብምዝዋር ኣብ ማውንት ኪጋሊ ዝወድእሉ ተሪር ዓቐብ ዝነበሮ መድረኽ፣ ጎልደስተን ዑመር ካብ ጋንታ እስራኤል ፕሪምየር ቴክ ካልኣይ፣ ጂያን ማርቸንት ካብ ታርቴሎ ኣይዞሬክስ ሳልሳይ ኮይኖም እዮም ዛዚሞም። ኣብዚ ናይ ሎሚ ውድድር መትከል ኢዮብ መበል 14፣ ሄኖክ ሙሉብርሃን መበል 17 ኣትዮም ኣለዉ። ናትናኤል ተስፋጽዮን ኣብ ብጫ ማልያ ካልኣይ ኮይኑ ዝስዕቦ ዘሎ ተቐዳዳማይ ጋንታ ትራንጋኖ ፖሊጎን ቡድያክ ኣናቶሎ ናይ 28 ካልኢት ጋግ ኣንጺፉሉ ኣሎ። ናትናኤል ተስፋጽዮን እተን ንዝበለጸ መንእሰይን ዝበለጸ ኣፍሪቃውን ዝወሃባ ማልያታት እውን ኣብ ዝባኑ እየን ዘለዋ። ከም ዝዝከር ትማሊ ኣብ ዝተኻየደ ሻድሻይ መድረኽ ዙር ሩዋንዳ 2022 ብሉጽ ግዜ ዘመዝገበ ኤርትራዊ ተቐዳዳማይ ክለብ ኣንድሮይኒ ኣጃካቶሊ ናትናኤል ተስፋጽዮን ብጫ ማልያ ክወዲ ዝኸኣለ ኮይኑ፣ ኣብቲ 152 ኪሎ ሜትር ዝሸፈነ ካብ ሙሳንዘ ተበጊሱ ኣብ ኪጋሊ ዝተፈጸመ ውድድር ከኣ ናትናኤል ወላ እኳ ብዩክሬናዊ ኣናቶሊ ቡድያክ ብቮላታ እንተተቐደመ፣ ብሓፈሻ ኣብቲ መድረኽ ግና ዝነኣድ ግዜ ብምኽሳቡ ነታ ዝኸበረት ማልያ ናይቲ ውድድር ክወዲ እዩ ክኢሉ ዘሎ። ጀርመን ነቲ ነዊሕ ዓመታት ገይሩ ዝጸንሐ ኣብ ግዜ ኲናት ኣጽዋር ናብ ኣብ ኲናት ዘላ ሃገር ናይ ዘይምስዳድ ፖሊሲ ገዲፋ ንመጀመርታ ግዜ ናብ ዩክሬን ኣጽዋር ክትሰድድ ወሲና ምህላዋ ኣፍሊጣ። በዚ ኸኣ ጀርመን ናብ ዩክሬን ጸረ ታንኪ ከምኡ ድማ ጸረ ነፈርቲ ዝኾነ ኣጽዋራት ክትልእኽ እያ ወሲና ዘላ። ሃገረ ሆላንድ ብወገና ድሕሪ ብዩክሬን ዝቐረበላ ሕቶ ነፈርቲ ውግእን ናይ መጥቃዕቲ ሄሊኮፕተራትን ካብ 5 ኪሎ ሜትር ርሕቐት ክሃርም ዝኽእል ሮኬታት ናብ ዩክሬን ክትሰድድ ወሲና ኣላ። ከም ዝፍለጥ ኣቐዲማ ሆላንድ ራዳርን ካልእን ከቢድ ብረትን ዘጠቓለለ ዘጠቓለለ ኣጽዋራት ናብ ዩክሬን ክትሰድድ ወሲና እያ ነይራ። ቤልጅም እውን ብመሰረት ካብ ዩክሬን ዝቐረበላ ሕቶ 2000 ማሽን ጋን ከምኡ ድማ 3800 ቶን ነዳዲ ንዩክሬን ክትቀርበላ ክትውስን እንከላ፣ 300 ዝበጽሑ ወተሃደራት ድማ ኣብ ዶባት እታ ኣባል ኪዳን ሰሜን ኣትላንቲክ ዝኾነት ሮማንያ ከተዕርድ ወሲና ኣላ። ንጉዳይ ስደተኛታት ብዝምልከት ድማ ኩለን ሃገራት ኤውሮጳ ካብ ዩክሬን ዝፈናቐል ህዝቢ ክቕበላ ድልዋት ምህላወን ክገልጻ እንከለዋ፣ ክሳብ ሕጂ ብዘሎ ሓበሬታ ከባቢ 150,000 ዩክሬናውያን ናብ ጎረባብቲ ሃገራት ተሰዲዶም ምህላዎም ተፈሊጡ። ብዛዕባ እቲ ዝካየድ ዘሎ ኲናት ከኣ ብልክዕ ካብ ቅድመ ግንባር ሓበሬታ ንምርካብ ኣጸጋሚ እኳ እንተሃለወ፣ ኣሜሪካ ሰራዊት ሩስያ ከምቲ ኣብ መጀመርያ ብቕልጡፍ ንኪየቭ ክቆጻጸሮ ዝመጾ ዘይኮነ፣ ብሰራዊት ዩክሬን ምክልኻል ገጢምዎም ከም ዘሎ፣ ክሳብ ሕጂ ከኣ እቲ ኲናት ኣብ ኣፋፌት እታ ካብ ዶብ እታ ምስ ሩስያ ጽቡቕ ምሕዝነት ዘለዋን ሰራዊት ሩስያ ብመንገዳ ክኣቱ ዘፍቀደትን ቤላሩስ ኣብ ከባቢ 90 ኪሎ ሜትር ርሕቀት እትርከብ ርእሰ ከተማ ኪየቭ ይካየድ ከም ዘሎ ገሊጻ። ኣብ ኪየቭ ከኣ ሎሚ ሓደ መንበሪ ዝኾነ ነዊሕ ህንጻ ሮኬት ከም ዝዓለቦ፣ ነበርቲ ግና ኣብቲ ናይ ትሕቲ መሬት መዕቆቢ ዘለዉ ብምዃኖም ዝተጎድኣ ኣካል ከም ዘየለ ተሓቢሩ ኣሎ። ብኻልእ ወገን ከኣ ፌስቡክ ኣብ ልዕሊ እቶም ብሞስኮ ዝድገፉ ናይ ዜና ማዕከናት ብዝሓዞ መርገጺ ምኽንያት ኣገልግሎት እቲ ማሕበራዊ መራኸቢ ኣብ መላእ ሩስያ ድሩት ኮይኑ ምህላዉ ተፈሊጡ። ተቖጻጻሪ ጉዳያት ርክባት ሩስያ ራስኮምናድዞር፣ እቲ መድረኽ ማሕበራዊ ሜድያ መምያ ዘካይድን መሰል ናጽነትን ሩስያውያን ዝግህስ እዩ ኢሉ። ፌስቡክ ብወገኑ ኣብ ትሕቲ መንግስቲ ሩስያ ዝመሓደሩ ማዕከናት ዜና ዘቃልሕዎም ሓበሬታታት ትሕዝቶኦም ምፍታሽን ምጽራይን ከም ዘየቋርጽ ኣፍሊጡ ኣሎ። ኣብ ሩስያ ዝርከቡ ማዕከናት ዜና ነቲ ብሩስያ ኣብ ልዕሊ ዩክሬን ዝተገብረ ወራር ፍሉይ ወተሃደራዊ ስርሒት ዝብል ሽም ሂቦም ሰራዊት ሩስያ ናብ ዩክሬን ምጽግዑ ኣወንታዊ ምስሊ ክትሕዙ እዮም ዝረኣዩ ዘለዉ። ካልእ ምስ ኲናት ሩስያን ዩክሬንን ብዝተሓሓዝ ድማ ሓይሊ ባሕሪ ፈረንሳ ብመትረብ እንግሊዝ ትሓልፍን ናብ ሩስያዊት ከተማ ሳይንት ፒተርስበርግ ተምርሕን ዝነበረት ናይ ሩስያ ናይ ጽዕነት መርከብ ከም ዝሓዘ ቢቢሲ ኣረጋጊጹ። ሰብ መዚ ፈረንሳ ንቢቢሲ ኣብ ዝሃብዎ ርእይቶ፣ እታ መርከብ ብመሰረት ሓድሽ እገዳ ኤውሮጳዊ ሕብረት ከም ዝተታሕዘትን ናብ ወደብ ፈረንሳ ከም ዝተወስደትን ሓቢሮም። ሓደ ፈረንሳዊ በዓል ስልጣን 127 ሜትሮ ንውሓት ዘለዋ ባልቲክ ሊደር ዝተሰምየት መካይን እትጽዕን ናይ ሩስያ ናይ ጽዕነት መርከብ ሎሚ ለይቲ ብሓይሊ ባሕሪ ፈረንሳ ተዓጊታ ናብ ሰሜናዊ ፈረንሳ ወደብ ቦሎኝ ሱር መር ተወሲዳ ኣላ ኢሉ። እታ መርከብ ብሓደ ካብቶም ብኤውሮጳዊ ሕብረት እገዳ ዝተገብረሎም ኩባንያታት ከም እትውነን ስለ ዝተጠርጠረ፣ መንግስቲ ፈረንሳ ብዝገበሮ ጠለብ እዩ ናብቲ ወደብ ተወሲዳ። ሓይልታት ዶብ ፈረንሳ ነታ መርከብ ይምርምሩ እውን ኣለዉ። ሰራሕተኛታት መርከብ ባልቲክ ሊደር እውን ምስ ሰብ መዚ ፈረንሳ ይተሓባበሩ እዮም ዘለዉ ኢሉ። ኤምባሲ ሩስያ ኣብ ፈረንሳ ብዛዕባ ምትሓዝ እታ መርከብ ካብ ሰብ መዚ ፈረንሳ መብርሂ ክወሃቦ ከም ዝሓተተ ማዕከናት ዜና ሩስያ ጸብጺበን ኣለዋ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።